سلام تعنا هبلي كم يتقنيو كرات خطاتلتي مدب ما أدزته كل شاب بز ساعات زين أباخو من بلاد حستغينو أبن النحريوم هاجراوي كللاوي علم لاخاوي خنات تدرقنا حسابات إهين منا لنا نلاوت له مدرخيو نلون كم تلمدة حدا زعبة حزنا مساقون كب ساعات 10 تقل تجميرو كساب ساعات حدا كنت أنح مريتنا لنا أمنا لهم زعبانا مرزان دحرة مرزان زبل زعبة حزنا مزت أساسيرو دحرة مرزان فلاي كله زغلو هزبا ولقطتاتن حدرتاتن تايم كون زلوم زول نقرات حساباتنا علنا أنا أبراهام سكوالكم لما مساحتي في الساعة مبرهات مقان مساقون كنت أنح مريتنا لنا مو مزور ريموتكم كاب إي تي في لانجوي تزي غيركم بركز بالحسابات كانت رخو يقميلنا تسفنا أمن أبقى زامس مع زخم مستدرغمون تما يطلو زعبا ويعدل هفتري لنا نحسمهم سنة زلح قاعد حن متخفصة قاعد حن خابرش ياو كمت زرع الخوة من الباتوانا زعبانا مرز عند حرة مرز عن زبل عبير إسحيزنا أو تحتزي شواي حفشوا مرز آي إثيوبيا بزقرم كونتات تسألي الله نز مرز آزي مسارات جينا فلايد ما أبقى تسألي مرز بورد هجراو مرزا بزوج أو علاوي وتسيت مسارات نز عد زيان حموش عمتات زمرح زقرح بارتي دحر مرز أكثر حمز جبوم كون زجبوم أنتم حلفنا التايم زولو نجارات أو محسر بيلنا كنر إخن فتني نامو بوانانت خيدي تاي مثل نيرو زول الحلف مرزا نسو العنات النبجس بي مثلا كم تفلتوا مرزا معباله سرت ديمقراطي من خرنا عيتوا هاي ليزوسد ديمقراطي وانا مجلس مرزا يلنا كفتهم بزحت ناي ديمقراطي مجلس إنه لهم بيلارات حدا مرزا يتعندي الكا توسدوا نجاري مهناتو هزبتات زمسلوم زجرحهم زأمن له ناتي حساب ناتي أجندة كتجبر الأيو أب سلامي أب لمعتي أب دحنتي كل نجار كتجبر اللي يزولو منزه هو حدرز هو له بارتيز مرز له قدايو مرز أخع ناحد والكسب ناي وشت أو سمعت قلت له من النتخون ناي قد سألي حمش عمتات بهينا يسرعت مريح خاي ينايد لي تقان بهجا خان تفتسولو مسرح يمو زيرو ببحمش عمتو زكاد مرز هاجرنا لمزبن دما مبل شوعي حفشاوي مرزقة تقايد له قبل حلفة قنبت عسان 4 كم تفلتو كم جوه 10 ساعات زميلك سامشت بقلق كابتات سلفتاتي بزح مستمن بارو بورد هاجراو مرزقة بزوسونو مسرت كسافر كليتي تناويو استسالت له من قد خناتات نيرو لعل كله قنت مرزقة زي سلامة من بارو حدا كم حدا مرأيات غير يزوس وسد أما لا زهاجر بيستقع لمتن فلاي بورد هاجراو مرزقة نقطة مرزقة بز عايش لهم كابتات أبزحة بحال دحركن العلومينا أبقى كابتات زي تقايد لهم هناتات له بوانا نتجن أبتبزحة تمرزقة بعود بزخنا من قد تسالت أمقانو إثيوبيا أنت راح تكونوا كحورة أفريقيا توكلهم زبصوت عزبتي كمون ناي إيجاد توكلتون حساهم زهاولو قناتاتينيرو بفلاي بريزيدانت كينيا أهورو كينياتا ناي أفريقيا عبرت لوقات عزبتي وكلهم زبصو بريزيدانت إثيوبيا واقواقو ناس نزلوا أفريقيا زبصرت ناس نت أفريقيا زبصرت هاجريا بمخندم ما نزوم كسافر كليتي بصنعت أو زول زيجاتات حزا أنا أفريقيا حدش مسرح ديمقراطي ديجيتال أسرحن معرف مرز أكلي بر خفيتها لايلوم نادومن موجسهم من زوروا له خناتات له مرز أدم العلو كله كم تفلطفش مجلس إلى على زيجاتاتيو زيجاتات نايو علم كبري نايو علم على النت بمرز أبيلهم يوم زقلتو بهاجو من دليلهم زوكرلو تعبي سواء يمثلهم زوم حدا ناي مرز جود أيو تيب أدم لفزون فلايزا كيدتو ناي مرز كيدي بستقال متن مزبن زكخد أم جبار نمزمان عبيس راحتي استسرحلو بديجيتال مسارات لمعاتون تصبوا زبهالو جمارو تستجمرلو ولا ملو ناي ديجيتال سرعات نير ويلنا تزي وصدنا تجمارو جن بسرو نخلو تعتاتون تريفورم زي كم تمثال تغيرو كم بنش مارك تغير كوسر زغل شرح مخانو بركز ولو علم لخت قالات يكون طبعا تو زغلطم زرعخو تو كلت تعذبتي ناي سبيك محاوراتن كالوتن افرطو زهو يبل زبل صراحيلهم موغس وخيدي نيرو افصاص تمرط ادم مالو كله تامنن زمنن يكلو دما ز غلصلو خناتاتلهم بدمر
ኣብዚ ነበረ ኸይዲ ክንረአ ከለና ብሻውዓይ ሃገራዊ መረፃ ብርክት ዝበሉ እታወታት ተገኝዮም እዮም ተባሂሎም እዮም ዝወሰዱ ካብዚኦም ትካላዊ ሪፎርም ቴክኖሎጂ ሓደ ዓብዪ መናጥር ኢልና ኢና ንወስዶ ምክንያቱ ተጀሚሩ ኣሎ ኣብ ቀጻሊ ድማ ናብ ሙሉእ ናይ ዲጂታል ሪፎርም ቴክኖሎጂ ተኣትወሉ ተስፋ ዝህብ ምዃኑ ዝተርአየሉ ኩነታት ኣሎ ብውስን እዩ ከም ትፈልጦ ምናልባት ፍሳህ ከባቢ ላዕሊ ኣብቲ መስርሕ እውን ንእሽተይ ስልጠናታት ወሲድካ ስለ ዝነበርካ ብተግባር ሙስረ ዘርአኻዮ ተወሰነ ስራሕቱ ብናይ ቴክኖሎጂ ተሓገዘ ስራሕቲ ክኾን ዝተኸይደሉ ኸይድታት ኣሎ እዚ ንቐጻሊ መደላድል ዝፈጥርን ዝሐሸ ኣብ ቀጻሊ ዝህሊ መረፃታት ብሙሉእ ናብ ናይ ዲጂታል ስርዓት ተኣትወሉ ኩነታት ክፈጥር ከም ዝኽእል ዘርኢ ኢሎም ዝወሰድሉ ኩነታት ኣሎ ካሊእ ቆራፅነት ዜጋታትን ብቕዓተ ፈፀምቲ እውን ኣብዚ ብኣውንታ ክርአዩ ዝኽእሉ ስራሕቲ እዮም ተባሂሎም ዝውሰዱ ዜጋታት ካብ ንጉዕ 12 ሰዓት ጀሚሮም መረፃ ናተይ ይግበአኒ እዩ ዝመስለኒ ኣነ ዝደልዮ ፓርቲ ክመርፀለኒ ኢሉ እታ ናይ መረፃ ካርድ ዕድሉ ከየባኽን ዝገበሮ ፃዕሪ ነዋሕ ሰልፍታት ነይሮም ኣብ ገለገሊኡ ርኢኻ ትኾንካ ንጎሆ ኸይዱ ምሸ ዝወፅሉ 12 ሰዓት ኸይዱ እስካብ 10 ሰዓት ሰልፊ ሒዞም ርጋ ሒዞም እዋን ምስሖም ካሊእ ብዙሕ ነገራት መስዋእቲ ገይሮም ነዚ መረፃ እዚ ንምዕዋዝ ዝኸድሉ ኩነታት ኣሎ እዚ ዝቆራፅነት ዜጋታት እዚ ከም ሓደ ፅቡቅ ተመክሮ ገይሩ ክውሰድ ዝኽእል እዩ ናይዞም ፈፀምቲ ነበረ ብቕዓት እውን እዚ ሆስፒታሊቲኦም ኣቀባብለኦም እቲ ስርዓት ስሙዝ ብዝኾነ መንገዲ ክኸድ ዝነበሮም ስራሕቲ እውን ፅቡቅ ምንባሩ ብኣውሩ ድማ ናይ መረፃ ስርዓት ባዕሉ ሓቋፋይ ምዃኑ እዚ ከም ሓደ ዓብዪ ኣወንታ ክውሰድ ዝኽእል ነገር ተገይሩ ዝውሰድ እዩ እዚ ከም ኣብ ህንፀት ዲሞክራሲ ናይ ኢትዮጵያ ዕሸል ንብሎ ዲሞክራሲ ስለ ዝኾነ ከም መናጠሪ ከም መጀመር ተገይሩ ፅቡቅ መደላድል ዝፈጥር እዩ ተባሂሉ ዝተወሰደሉ ኩነታት ኣሎ ህዝቢ ያው ሪኢኻ ትኾንካ መረፃ ብመዝነት እምበር ብካርድ ኣቢልካ እምበር ብካሊእ መንገዲ ከም ዘይከኣል እውን ዘርኢ ፍጻመ ነይሩልካ ትወስዶ ኢኻ ልዕሊ 54 ሚልዮን ተዘይተጋጊት ቁፅሪ ምናልባት ተሳሒተ ዝተኽለኒ ዝኸውን ህዝቢ ንፈለማ እዋን ዝመፀሉ ኩነታት ካርድ ዝወሰደሉ ዝመረፀሉ ማለት ዋላ ዝኸብድ ትኾነ ትፀብፃብ መጨረሻ ስለ ዝረአ ብዝተፈላለየ መንገዲ ዘይመረፅ ሰብ እውን ክህሊ ስለ ዝኽእል ዘይሩ ግን ተመዝገበ ልዕሊ 54 ሚልዮን ህዝቢ ምዃኑ እዚ ከም ሓደ ዓብዪ ቁጥሪ ተገይሩ ክውሰድ ዝኽእል እዩ እሞ ዓብዪ ስራሕቲ ተሰርሐ ኢልካ ትወስዶ ተዓዘብቲ ምናልባት ፍሽ ኣብኡ ዝረአይዎ ነገራት ነቲ ኣወንታዊ ነገራት ከም ዘሎ ኮይኑ ከም ምክሪ ሓሳብ ክስተኻኸል ኣለዎ ዝበልዎ ምክሪ ሓሳባት እውን ኣቐሚጦም ዝኸድሉ ኩነታት ኣሎ ብፍላይ ቁፅሪ መረፅቲ ኣብ ሕድሕድ ናቁጣ ዝህሊ 1500 ዝነበረ እዚ በዚሑ ዝብል ርእይቶ እዩ ዘለዎ ምክንያቱ ሰልፍታት ክናውሑ እቲ ስርዓቱ ድማ ተሎ ከይሳለጥ ናይ ምጉታት ስርዓት ክፈጥር ምክንያት ኮይኑ እሞ ኣብ ቀጻሊ ብዝህሊ ናይ መረፃ ኸይድታት ናብ 1000 ተዝንክ ዝብል ምክሪ ሓሳብ ወይ ሪኮመንዴሽን ዘቕመጥሉ ኩነታት ኣሎ ኩለ መዳይ ተበፃሕነት ድማ ክህሊ ክእል ኣለዎ መረፃ ዘይተኻየደሎም ብርክት ዝበሉ ካብታት ኢትዮጵያ ስለ ዘለው እዚ መረፃ እዚ ከም ሃገር ንገብሮ መረፃ ካብ ኮነ ኣብ ኩሉ ቦታ ድማ ብዝተኻእለ መጠን ክባፃሕ ክኽእል ኣለዎ ዝብል ናይ ባዕሎም ርእይቶ ዘቐመጡሉ ኩነታት ኣሎ ተሳትፎ ደቂ ኣንስትዮ እውን ካብ ትሕዝ ዘለዎ ላዕሊ ክዛይድ ኣለዎ ዝብል ሪኮመንዴሽን ዘቕመጥዎ ኣለዉ ኣብ ቀጻሊ ምናልባት ምዝ ናይ ቴክኖሎጂ ክነኣትን ከለና እዚ ናይ ሳይበር ድሕነት ዝበሃል እውን እዚ ብኣግኡ ብደንቢ ክስርሐሉ ክኽእል ኣለዎ ምስ መረፃ ተኣሳሲሩ እዚ ናይ ሳይበር ድሕነት ናይ ባዕሉ ዝኾነ ፈተና ክኸውን ስለ ዝኽእል ነዚ ኣቐዲምካ ምድላው ብኣጋ ነዚ ዝኾነ መስርሕ መደላድል ምፍጣር እውን ከም ሓደ ፅቡቅ ነገር እዩ ዝበልዎ ነው ናብቲ ካሊእ ዛዕባታት ክንሰግሪና ፍሽ ምናልባት ኣብዚ ተራጉዱ ሓሳብ ካሊእ ምልከታ እውን ተሊካ እሱ ዕድል ክበካ ፅቡቅ ኣብርሽ መብዛሕትኡ እቲ ሓሳብ እቲ ሻዕባይ ሓፈሻዊ ሃገራዊ መረፃ ዝነበረ ኩነታት ኣልዒልካ ኢኻ ብፍላይ ግን ብደንቢ ክግለፅ ኣለዎ ኢለ ዝሓስቦም ኣብቲ ናይ መረፅቲ ዝነበረ ካብ መጀመርያ መረፃ ከም ትቅድም ዝበልካዮ እቲ ከይዲ ናይ ሓደ ህንፀት ስርዓት ዲሞክራሲ መንገዲ እዩ ህንፀት ስርዓት ዲሞክራሲ ክበሃል ከሎ ከይዲት ናይቲ መረፃ እዩ ዋና ናቱ መግለፂ ክኾን ዝኽእል እቲ ውፅኢቱ ጥራሕ ኣይኮነን ስለዚ እቲ ከይዱ መጀመርያ ካብ ምስ ተመረፅቲ ተመዝገብቲ ጀሚሩ ከይዲ ምምራፅ ዝነበረ ተዋሃቢ ድምፂ ዝነበረ ፍትሓውነቱ ኣሳታፍነቱ ዋላ ናይ ሚድያታት ዝነበሮ ናይ ኣየር ሰዓት ሸንሽንካ ንሚድያታት ንዞም ተናሕናሕቲ ውድባት ፖለቲካ ዝበሃል ኣብ መሃብ እውን ዝነበረ ካብኡ ጀሚሩ እዩ እዚ መግለፂ ናይቲ ኤክሰርሳይስ ወይም ድማ ናይ ልምምድ ስርዓት ዲሞክራሲ ዝግለጽ ሞ ተው ዝነበረ ምልዓል ኣገዳሲ ዝመስለኒ ሕዚ እቲ ናይ መረፃ ካርድ ንኽውሰድ ዜጋ ብካርዶ ቢሉ ዝመርሖ መንግስት ክምስርተሉ ዝኽእል ዕድል ንኩሉ ዜጋ ንኩሉ ማለት መረፃ ዝካየደሎም ቦታታት ማለት እዩ ዕድል ተመቻችዩ እዩ እዚ ብዝተፈላለዩ ብፍላይ
توم ناي مزجوي ومرأة كاردن خوسدو زنورم عدلات قالي بمانواليو قالي دما بديجيتال ون كل تعينتي بديجيتال لافتي مرجع طابع غير كاب تابلت كير كاز مزجبلو بديجيتال خاب سلك خاب سمارت فون غيركا مرجع ابلكيشن اوريد كاز كبرون نيرو سلازي زيوم كلهم زم بلاتفورم تازم عدلات زيوم تمچاچوم زيغاتات مرجع كاردن خوسدو اب زطعمم بزطعمم مكوان بزطعمم ملكع خنخوسدو عدل تمچاچيو ازي كي اكل كي صببتو هايل دما እንደገና ዝተወሰነ 10 14 15 መዓልታት ውን ወሰኽተ ገይሩ ኩሉ ዜጋ ሳተፋይ ብዝኾነ መብዛሕትኡ ዜጋ ንኽወስድ ብዘኽእል መልክዑ ከም ትልወልካዮ ላብ ኣስታት 54 ሚልዮን ዜጋታት ናይ ምርጫ ካርድ ንኽትሕዙ ዕድል ፈጢሩ እዩ ብድሕሪ ዝለሎ ኣብቲ ከይዲ ናፍቲ መረፃ እናቐረብካ ትኸድ ተለኻ እቶም ተናሕናሕቲ ውድባት ዜጋታት ብዘለዎም ሓበሬታ መሰረት ገይሮም ብዘለዎም ረብሓ መሰረት ገይሮም ዝመርፅዎ ውድብ ንኽፈልጡ ሚድያታት ኣብ ኩሉ ናይ ኤሌክትሮኒክስ ሚድያ ክኾን ይኽእል ናይ ጽሑፍ ኣብዚ ናይ ፕሪንት ሚድያ ንብሎም ኣየር ሰዓት ተሸንሽኑ ተዋሂቦም ኣብኡ ዘለዎም ፖሊሲ ስትራቴጂ ወይም ድማ ዞም ህንፃን ፕሮግራምን ንብሎም ንኸላልዩ ንንባዕሎም እውን ንኽካትዑ ተናሓኒሖም ዝሐሸ ፀብለልታ ዘምፀ ብህዝቢ ተመራፃይ ንክኸውን ዕድል ንዝረኸበሉ ኩነታት እሱውን ሓደ ከይዲ ናይ ህንፀት ስርዓት ዲሞክራሲ እዩ ስለዚ እቶም ሚድያታት ኩሎም ሚድያታት ማለት እዩ ብዛ ሃገር ዘለዉ ሚድያታት እዚ ዕድል እዚ ስርዓት እዚ ዘርጊሖም ካብ ዝነበሮም ስሩዕ ናይ ስራሕታት ወፂኦም ንምርጫ ሂቦም ኣብቲ ፖለቲካ ንሕንሕ ንኽሳተፉን እቶም ውድባት ፖለቲካ ኣየር ሰዓት ሂቦም ሽፋን ንኽህብሉን እውን ተገበረ እዩ ካብዚ ብተወሳኺ ውድባት ፖለቲካ ጎስጓስ መረፁ ንኽካይዱ ከለዉ በብጎደነታቱ ዝተፈላለየ ሰልፍታት ናይ ድጋፍ እውን ንኽካይዱ ከለዉ እውን ብኡ ብተመሳሳላይ ሽፋን ንኽረክብን ህዝቢ እውን እኹል ሓበሬታ ሃልይዎ መረፃ ካብ መረጃ ካብ ሓበሬታ መሰረት ዝገበረ ሓበሬታ መሰረት ገይሩ ንኽመርፅ ዝኽእል ዕድላት ተኸፊቱ እዮም ኢልካ ምውሳድ ይከኣል እዩ ስለዚ እቲ ናይ ህንፀት ስርዓት ዲሞክራሲ ከይዲ እቲ ናይ ህንፀት ስርዓት ዲሞክራሲ ኣብ መረፃ ብምንታይ ዝግለፅ ተይልካ ትኸይዱ እዩ ትኸይዱ እዩ ዋና መግለፂ እዩ ዝገልፆ ስለዚ እዚ ናበልና ፀኒሕና ኣብቲ ናይ መወዳእታ ጉንበት 24 ጉንበት ድማ ተዋና እቲ ኩሉ ዜጋ ዝወሰዶ ካርዲ ናብ ኮረጆ ወይም ድማ ናብ መረፃ ሳጥን ዘእትወሉ መዓልቲ እዩ ስለዚ ኣብኡ ዝነበረ ኣብ መላእ ዝሃገር እቶም ክምረፀሎም ዝተመቻቸዩ ማለት እዩ እቲ ብማንዋል ዝወሰደ እውን እቲ ብዲጂታል ዝወሰደ እውን እዚ ዕድል እዚ ሒዙ ንክወስድ ተገይሩ እዩ ስለዚ ናይ ሎሚ ዓመት ፍልይ ዘብሎ ናይ ሎሚ ናይ ሻብዓይ ሓፈሻዊ ሃገራዊ መረፃ ፍልይ ዘብሎ እቲ መረፃ ካብ 12 ሰዓት ጀሚሩ እስካዕ 6 ዝኾነሉ ምክንያት ናይ ቴክኖሎጂ ስራሕትታት ነይሮም እቲ ቴክኖሎጂ ብዙሕ ዘይተለመደ ቅድሚ ሕዚ እውን ዘይተተግበረ ስለ ዝነበረ ኣብኡታት ዝነበረ ናይ ኣጠቃቅማ ወይ እቲ ናይ ቴክኖሎጂ ቅልጣፈ ነቲ ዝነበረ ሰልፊ እቲ ህዝቢ ንጉህ 12 ተሰሊፉ እስካብ ምሸት እስካለይት ሰዓት 6 እውን ክፀንሕ ዝተገበረ እቲ ምርጫ ቦርድ እውን እዞም ሰዓት እዚኦም እናርአየ መራፂ እናርአየ ሰዓቱ እናናውሐ እስካዕ 6 ክፀንሕ ዝገበሮ እውን ኑ እዩ ስለዚ እቲ ናይ ቴክኖሎጂ ብታብሌት ብኣፕሊኬሽን ዝተመዝገበ ህዝቢ ኣብ ወረቐት ተመዝጊቡ ፕሪንት ኣጊሩ መፅኡ ሕድሕድ ዜጋ ዝተመዝገበ ካብቲ ወረቐት ርኢኻ ኣሊሽካ ሽሙ ኣሊሽካ ብኡ ፈሪምካ ናይ መረፃ ካርዱ ንኽእቲ ንምግባር ዝነበረ ናይ ሰዓታት ንእሽተይ ምብላዕ ግን ድማ እቲ ናይቲ ህዝቢ ዝነበረ ትዕግስትን እቲ ህዝቢ ነቲ መረፃ ዝሃቦ ዋጋን ብሰላማዊ መልክዑ ንኽዛዘም እስካዕ ሰዓት 6 ፀኒሑ ምርጫ ካርዱ ንዝደለዮ ውድብ ወይ ንዝደለዮ ሕፂ ተናሓናሒ ንክህብ ዘኽእለ ነይሩ ምባል ይከኣል እዩ ካብኡ ሓሊፉ ኣብ ኩሎም ምርጫ ቦርድ መረፃ ብዝሃቦ መግለፂ ተዓዘብቲ ነይሮም ናብ ውሽጢ ዓዲ ተዓዘብትታት ነይሮም እዮም እዞም ሲቪክ ሶሳይቲ ንብሎም እሳቶም ኣብ ሕድሕድ መረፃ ካብ ክኽፈት ከሎ ጀሚሩ እስካብቲ ዝነበረ ናይ ሰዓት 6 ድምፂ ዝወሃበሉን ዋላ እውን ቆፀራ ምቁፃር ድምፂ ክሽካዕ ዝውዳእን ዝነበረ ተዓዘብቲ ሕድሕድ ንቦርድ መረፃ ግብረ መልሲ እናሃቡ ወይም ድማ ርእቶታቶም እናሃቡ ክስተኻኸል ዝግብኦ ብግቡኡ ግዜ ዘይህብ ሕቶታት ብግዚኦም ንኽምለሱ እናተገበሩ ብቐፃልነት ንቐፃላይ ካሊእ መረፃ ንዝመፅእ ሻም ናይ ሃገራዊ መረፃ ድማ ከም እታወት ኮይኖም ክግልግሉ ዝኽእሉ ሕዚ እቲ ንኸደሉ ዘለና ኣብ መምሃራይ ብዝኾነ መልክዑ ካብቶም ሲቪክ ሶሳይቲ ዝበሃሉ ወይም ድማ ተዓዘብቲ ዝበሃሉ ገለልተኛ ዘይሻራዊ ዝበሃሉ ኣካላት እናተቐበለ እቶም ሓሳባት ሳቶም ኣብ ባይታ ንኽወርዱ እናገበረ ፀኒሑ እዩ ካብዚ ሓሊፉ ከም ትቅድም ትብሎ ዝነበርካ
تعذبت حبرة أفريقيا نيرهم بأهورو كينياتا زمرحو ناي حبرة أفريقيا هم دما ناي إيجادون تعذبت نيرهم يوم زي أب أفريقيا زتلمد مرزعات له ناي إثيوبيا دما كأتهم حدا سلازي تنا إثيوبيا زنبر مرزع بعينه تفلي زبولو تي حزبي مرزعي دمصو نغمهاب زنورو سلفي تتسلافاي ويم دما تمرزعي بزنورو دليت مسارت تغيرو تمرزعي تي مرزع دمصو كيهابا كيملس توهايل اسك ساعات 6 بتعقستي تم ناليتي هو نقصل زتغورو لهولتات نيرو سلازي او مسارت غيروم استعزوم تم كاب وصاز مصو كافريكا زمصو كاب إيجاد كحبرة أفريقيا ناي وشتعد سيفيك سوسايتي زنور تعذبتي زهوم زنورو رئيتوتات دما ساعتهم مسارت تغيرو نمستغخالتي بزخالو ملكعو مرجع بورد صعرتات يقبر نيري الكا موسادي كالي سلازي اتي مرصا بوحس سلام بفلاي عاوز كبابينا نورنا له عبرنا يو تعذبنا يو عبدي سابان تاريخا تجمير اسكع زودا تهزبون بتعقستي ساعات 6 نايليتي تسلفو كاردو ويم دما دمصو زحاولو خنتات نيري موزين موساخي قرم مو صبات حساوي تخلي الخبسه زيرو حلافنت اندحر مرصان خطا يكون زلو هنصات كلات خطا يكمسل له زل دما وان يكون معناتو خيدو تنغورو سرعات مرصا صباح ننمنايا زمعبلت هاجر صباح بديمقراطيا أزيا كم تمثال كتوسد تقل هاجر صباح بالمعتا أبنت كتخون تقل هاجر صباح بقطة أو دللت زخونة هاجر مهنات يمو قيدو دهرت مرز أكل زغل هنس أتكالات قطعك مثل الوزن النجر من البعض نزح حلفنا الشكام حدر هزب زقبل ويسعره بارتي زوها حلفنا تاك مثل زل الوزن النجرات نصهم كم حساب بينا خلينا نريهم كنفتن لعل كل من البات فيش صباح مرصا كنت عن توزبلنا يخيدو من سعره من تعوته يكونن زخونه بارتي بزحازو ناي حساب ناي بوليسي قنعنا يكون بلصنت وي صبللتا كمرص كحري يخليو هاي اللوحزي اب مدرخ كتع عم مدرخ تفلل يقطم تزارو وتولو قليل كخون خليو أورقت حنصو حنصا نت مدرخ يلقى نت مدرخ قبات يلقى تيكونس صباح نزل لوكا شخمي حدرا تايقون له يلقى تأمل زلك زولو بزحات فلاسفاتات له مغنياتو اوان مرصا زبهالن زي بهالن له بزح نغير له زخوان يكون بوليتيكا ودب زي يسرحو نغير ون نخمرص بزبل اب مدرخ اب كتع اب تفلالي قاد ام تات كقرب كغلص يخليو دحر مرصا غنا يمان تزولو يغبرو دو مسارتاو ነገር ክኸውን ልዕሉ ስለዚህ ልዕልና ሓሳብ ፖሊሲን ክልኽለሎ ልዕሊ ኩሉን ቅድሚ ኩሉን ልዕልና ሓሳብ ከኣምን ክኽለሎ ትዝምረጽ ፓርቲ ወይ ትዝመርሕ ሃገር ዝቕበል ፓርቲ ልዕልና ሓሳብ ብቐንዱ ክሕዘለዎ ልዕልና ሓሳብ ጥራሕቲ ይኮነ ዝነጸረ ሓሳብ ዛዕዲ እዚኣታ ፀገማታ ፈልዩ ለልዩ ብትኽክል ኣብቲ መከራኸሪ ነጥብታት ወይ እዚ ክሰርሕ እየ እዚ ኢሉ ዝኣቶም መፅዋዕታት ንኽትግብር ናብ ተግባር ንኽልውጥ ዝኽእል ሓይሊ عقم كفتر كخللو ناي ورقات حيل طرح كون يولي ناي تجبار حيلي كفتر كخللو ناي تجبار سبنا كانس كدلل كخللو بوليستاتو بتخكل كفتشهم كريوم كخللو يمانس اغاميلو ناي زعد زي اصقامات بتخكل على اليوم ديم فتحوا يفتحوا نزول نغرات ادقيقو كخللو شخمو خبيديو يمزولو بزحات فلسفاتات ابزي ስለዚህ ድሕሪ መረፃ ተቀንዳ አጀንዳ ህንጸት ንጹር ፖሊሲ ተው ቀዳማይ ተመዚዝ ኮጽ ዝኽል ምምሕያሽ ማሕወር ኢኮኖሚ وسان نغريو ايكونومينا تايز كون زلو نابرانا تايز مسل زلو كما هاجر ازين ممحياش تايز اللي زبل ابزي عميق زخونه صنعات عميق زخونه مرمر عميق زخونه صاري يحتت يوزبل ነገር كنوسدون قينا قال استراتيجيك زخونه ركب وصاون كانس كخللو تمراصاي وي تمراحن نولو مس كلن هاجرات مس زداو هاجرات اب قرن افريكا اب زلنالو كابتات دما تافاف مستمخانو نايزكاب زبهري ناللخا كم إخا تسانيخا تخل كم إخا سلام وحسك تقبر تخل كم إخا بإن كان هافان مزن هاجرات زي انترادات إخا لمعات خان ربحات خان كتسوقم تخل زول نقرات بدن بي استراتيجيك تخوانا ركوز أو هنص خللو كسر رزق خللو هذا قدايو هنص السرعة فتحون دحنة زيغاتاتون بعمق تكريوك فتشو خللو زيغاتات دحنتهم ناي فتح قداي تصامهم كقالل لهم كفتح لهم بزبليهم كاردوم
حدر غيرهم زهو زلمو اذن حد زوهابا كاردي اما على او علن تندمص بتخكل دي تغبرن لو زبل ነገር نزي مونيتور زغبر نزي فيدباك زي كر زخل صعرتاتن سرحته بطعم يدليو تغبرا محبراو طلبات مركز ولو تغبرا محبراو طلبات حتوتات لو ناي حكمنا ناي تمرت ناي بزح ነገር እዚኦም كلهم تملسلو كم هاجر دما ناي مسرته لمعات كفتات لونا باورو دما ناي سناي ممحدار صقمات لو افتنفتن زرايو እዚኦም ዝፈትሕ ክኾኑ ለለው ዝብል ነገር ሸኽሚ እዩ ድሕሪ መረፃ ዘሎ ነገር ኢልና ኢና ክንወስዶ ንኽልሞ ካብ ጎስጓስ ምልዓል ናብ ትግበራ ስግር ዝግበር መንገዲ ለማጽኢልካ ትወስደ ይኾነን ሓባጥ ጎባጢት መንገዲ ነዚ ሓባጥ ጎባጥ መጸገም ዝኾነ መንገዲ ግን ንጹር ዝኾነ ትልምን ስራሕን ሒዝካ ክትኣትወለካ ዝብል ነገር ከም ሓደ ዓብይ ነገር እዩ ክውሰድ ዘሎ እዚ ቃል ናብ ተጋር ምስግጋር ግን ዝተሓላለኸ ፈተና ከም ዘሎ እዚ እውን ካብ መጀመርዩ መማት ድቃስ ዘድሊ ይኮነን እንዳውም የቅዳስ ተዛዕበየ ስራሕ ዘሎ ድሕሪ መረፃ ዝህሊ ከም መንግስት ኮይንካ ዓዲ ክትመርሕ ከለኻ ዝልወካ ሓላፍነት እዩ ከቢድ ዝገብሮ ትሸኽሙን ዓብይ ዝገብሮ ዝብል ነገር ዓብይ ነገር እዩ ሞ ሓላፍነት ምስዓር ክበሃል ከሎ ነቲ ዝተዋሃብካ ሸኽምን ሕድርን ቃልካ ሓሊኻ ብግቡእ ትዘልቕ ምዃን እዚ ንምግባር ድማ ኩሎም ኣብዚ እንታይ እዩ ክኾን ዝግቦ ዝመረፀኒ ሰብ ጥራሕ ኮንካ እንተገልግል ዘይመረፀካ እውን ማዕረ ምስቲ ዝመረፀካ ዓይነት ትሪእየሉ ዘይሻራው ኮይንካ ብዘይ ምጉናይ ንኩሉ ዜጋ ማዕረ ብምርኣይ ንኩሉ ፀገማቱ ንምፍታሕ ትገብሮ ፃዕሪ ኣብዚ እውን ናይ ውሕልነት ተሳርሓ ይድልዩ ይሓትት እዩ ዝብል ነገር ምርኣዩ ክውሰድ ኣሎ ምስዓር ማለት ሽልማት ኣይኮነን ምስዓር ማለት የግዳስ ናብ ዝበለፀ ዝተሓላለኸ ሓላፍነት ፃዕርን ዘእትወካ ምዃኑ ምግንዛብ ኣውሩ እቲ ዝምረፅ ፓርቲ ካብ ሕዝዩ ክሪኦ ዝግብኦ ጉዳይ ኢልካ ተወስዶ ጉዳይ እሞ ምናልባት ወሰንቲ ነጥብታት ንመስርሕ ትግበራ ፖሊሲ ተባሂሎም ዝቕመጡ ሓደ ክልተ ነገራት ክንልዕልሞ ብዋናነት ቢሮክራሲያዊ ዘይሻራነት ከልዕሎ ፀናሕኹ ኣብ ሕድሕድ ቢሮታት ዕዮታትካ ኣብ ኩሎም ጥለባት ናይ ሕብረተሰብ ዝሓቱ ስራሕቲ እዚ ናይ ቢሮክራሲያዊ ኣሰራርሓትካ ዘይሻራዊ ክኾን ኣለዎ ንኩሉ ምዕሩይ ድልዱል ዝኾነ መደላድል ክትፈጥር ኣለካ ዝብል ነገር ብዋናነት ክውሰድ ከለዎ ካብኡ ባህጊ ምምሕዳር ህዝቢ እውን ክህልወካ ክኽእል ኣለዎ ነዚ ህዝቢ እዚ ምግልጋል ማለት ፀጋ እዩ ኢልካ እውን ኣሚንካ ቀትርን ለይትን ክትስሕር ክትፅዕር ክትኽእል ኣለካ ዝብል ነገር ከም ሓደ ሓላፍነትን ሸኽምን ተገይሩ ዝውሰድ እዩ ካብኡ ንኩሉ ዜጋ ድማ ሓቋፋይ ዝኾነ ተሓሳስባን ኣሰራርሓን ምትእትታውን ምዝርጋሕን ዝብሉ ናይ ዝሰዓረ ፓርቲ ሓላፍነት እዮም ኢልካ ምውሳድ ይከኣል እሞ ምናልባት ፊሽ ንስኻ እውን ትዕዘቦ ትብሎ ኣብኡ ነገራት ክህሉ ይኽእል እሞ ምስ ሰዓትና ተሓሳባትና እናዛዘምና ተንኸይድ ፅቡቅ ይመስለኒ ግርም ኣብርሽ መረፃት ቀዳማይ ጉዳይ ኮይኑ ካብ ቀፂሉ ዘሎ ገዛዕ እዩ ብጣዕሚ ከቢድ ኢሉ በልካዮ ገዛዕ እዩ እንታይ እዩ ከቢድ ዝገብሮ ማለት መጀመርያ ኣብ ጎስጓስ መረፃ ምረፁኒ ኣብ ፖሊስን ስትራቴጂን ካብ ዝተፈላለዩ ዓለማዊ ኩነታት ዓለማዊ ፖሊስታት ካብ ናይ ካልኦት ሃገራት ወሲድካ ኣብ ሚድያ ወፂኻ ጎስጓስ ክትገብር ትኽእል ኢኻ ግን ከመይ ጌርካ ምስ ናይ ሃገርካ ህልዊ ኩነታት ነባራዊ ኩነታት ኣዋሂድካ ኣብ ባይታ ክተውርዶ ትኽእል ዝብል ግን ፈታኒ እዩ ሕዚ መብዛሕትኦም ዝማዕበሉ ሃገራት ዝገብርዎ እንታይ እዩ ተም ዘለዎም ፀገማት ውሕዳት ስለዝኾና ፀገማቶም ሓደ ቀንዲ ናይ መወዳደሪኦም ናሽናል ኢንተረስት ዝበሃል እዩ እዚ ሃገራዊ ረብሓ ልኣላውነት ሃገር ድሕንነት ሃገር ኣብ ምርጋፅ ከምቱ ዓድና ናይ እንጀራ ጉዳይ ዘይክኾን ይኽእል እዩ ስለዚ እዚ ዝትግብር መን እዩ ዝብል ይነሓንሑ እሞ ብዝሰርሕዎ ናይ 100 መዓልቲ ናይ 3 ወርሒ ናይ 100 መዓልቲ ናይ እናተባሃለ ኣብ ተግባራ ክሽረፍ ከሎ ብድሕሪኡ እቲ ህዝቢ ድምፁ ወይም ዝመረፀሉ ኩነታት ናብ ተግባር ይሽረፍ ደሎ ይሽረፍን እውን መመዘኒ ከም ሓደ መመዘኒ እውን ተገይሩ ዝውሰደሉ እዩ ስለዚ እቲ ቀንዲ ዝተመረፀ ወይም ዝተዓረ ውድብ ህንፀት ኣብ ህንፀት ትካላት ዝነጥፍ ክኾን ኣለዎ ህንፀት ትካላት ክበሃሉ ናይ ፍትሕን ስርዓት ዲሞክራሲን ዘረጋግፁ ክኾን ይኽእል እዩ ትካላት ፍትሒ ንብሎም ናይ ፖሊስ ናይ ድሕንነት ናይ ቤት ፍርዲ ዘለው ትካላት ጽኑዓትን ጥንኩራትን ዘይሻራውን ዝኾኑ ትካላት ምህናፅ ናይ ሓደ መንግስቲ ትፅቢት ዝግበረሉ ጉዳይ እዩ ስለዚ ኣብዚ ኣብ ህንፀት ትካላት ሓደ መፀ ዘፍርሶምን ከም ድላዩ ናብ ሓደ ዝጎቶምን ዘዘንብሎምን ዘይኮነስ ሓደ ግዜ ምስ ተተኸሉ ከምቶም ናይ ዝማዕበሉን ሰልጠኑን ዓለማት ሓደ ግዜ ምስ ተተከለ ብሲስተም ብስርዓት መሰረት ክምርሕሉ ዝኽእል ትካላዊ መስርሕ ምንፃፍ እዩ እቲ ቀንዲ ካብኡ ሓሊፉ ነዚኦም ከንፅፍ ተኮይኑ ከዓ እዞም ንጹር ፖሊስታት ክህልዎ ኣለዎ ኣብዚ ምዕራፍ እዚ እንታይ ክሰርሕ ኣለኒ
ኣብ ቀጻላይ ምዕራፍ 1-2-3 ኣለ በብ ምዕራፍ ከፋፊሉ ከቕምጦም ዝኽእል ክሰርሖም ዝኽእል ስራሕታት ንጹር ፖሊሲ ቀሚጡ በቲ ፖሊሲ ምፍጻም ድማ ስትራቴጂታቱ ዘርጊሑ ክፍጽም ክኽእል ኣለዎ ከምቲ ዝበልክዎ እዚ ናይ ናሽናል ኢንተረስት ድማ ንጽባሕ ዘይበሃል እዩ ናሽናል ኢንተረስት ክበሃል ከሎ ሃገራዊ ርብሓ ክበሃል ከሎ ብብዙሕ ነገር እዩ ሕዚ ከምቲ ናይ ቀደም ዳር ድንበር ወይ ድማ ወሰን ዶብ ብሰራዊት ምሕላው ጥራሕ ኣይኮነን ናይ ኣየር ሉዓላውነትካ ክትሕለለካ ናይ ምግቢ ሉዓላውነትካ ናይ ሓበሬታ ዳታቤዝ هو ሉዓላውነትካ እውን ክትኸብር ክትድሕን ኣለካ ስለዚ እዚኦም ኩሎም ተደሚሮም ሃገራዊ ረብሓኻ ብዝሕሉ መልክዑ ብዝቐጽል መልክዑ ዝሰርሕ መንግስቲ ክኾን ዘለዎ እዚ እቲ ናይ ቅድም ልብሎ ነበርኩ ናይ ህንፀት ትካላት ድማ ንኩሉ ንመረጾ ጥራሕ ዘይኮነስ ንመረጾን ዘይመረጾ ኣብቲ መረጻ እውን ዘይተሳተፈ ዜጋ ክህሉ ይኽእል እዩ እንደይ በዚ ህዝቢ ኢትዮጵያ እንደይ ምዃኑ ይፍለጥ እዩ ስለዚ እቲ መረጻ ካርድ ዝወሰደ እንደይ ምዃኑ ይፍለጥ እዩ ካብኡ ድማ እቲ ዝመረጸ እውን እንደይ ምዃኑ ይፍለጥ እዩ ካብቲ ዝመረጸ ድማ ነቲ መንግስቲ ክምስርት ዝኽእል ድምፂ ዝሃበ እንደይ ክኾን ከም ዝኽእል ይፍለጥ እዩ ሶ መንግስቲ ክምስረት ከሎ ንኩሉ ብማዕረ ከገልግል ዝኽእል እገሌ መረጽካኒ እገሌ መሪጽካኒ ካብ ዝብል ናብ ካሊእ ስልሒት ኣይኮነስ ንኩሉ ብዘገልግል መልክዑ ክኾን ኣለዎ እዚ ክረጋገጽ ኣለዎ ናይ ቁጠባ ስርዓት ናይ ቁጠባ ህዝቢ ብናይ ቁጠባ ጸገማት ብዝተፈላለዩ ጸገማት ዝንካእ ህዝቢ ኣሎ ስለዚ እዚ ናይ ቁጠባ ጸገም ብዝፈትሕ መልክዑ ቅልጥፉን ተበጽሓን ብዝኾነ መልክዑ ናይ ቁጠባ ጸገባት እውን ብዝፈትሕ መልክዑ ንህሪ ዕዳጋ ብዘረጋግዕ ፍርያትን ኣፍራያነትን ብዝውስኽ መልክዑ እዞም ናይ ኣናእሽተይን ዝበሃሉ እዞም ናይ ስታርትኣፕ ዝበሃሉ ቢዝነሳት ብዘስፍሕን ንኣቶም ምቹ ብዝኾነን እዚ ናይ ኢንዱስትሪያል ፓርክ ዝበሃል ብፍላይ ናይ ኢትዮጵያ ቤዝ ናይ ቁጠባ ሕርሻ እንድዩ እሱ ምስ ናይ ኢንዱስትሪያላይዜሽን ብዝተተሓዘ መልክዑ ብዝፈትሕ መልክዑ ዝቐጽል መንግስቲ ክኾን ኣለዎ ስለዚ ቁጠባ ዜጋታት እውን ብዘረጋግጽ መልክዑ ከቐጽል ብዝኽእል መልክዑ ቁጠባ ናይ ቁጠባ ጸገም ብዘረጋግጽ መልክዑ ናይ ፍትሕን ናይ ሰላምን ድሕንነትን እውን ተመሳሳላይ ሰብ ካብን ናብን ብዘይ ስጋት ብዘይ ጸገም ኣብ ዝደልዮ ናይ ኢትዮጵያ ጫፍ ከይዱ ሰሪሑ ሸቂሉ ንኽነብር እውን ብዘኽእል መልክዑ ናይ ፍትሕን ስርዓትን ናይ ሰላምን ድሕንነትን እውን ብዘረጋግጽ ቁጠባ እውን ብኡ ልክዕ ብዝፈትሕ መልክዑ ብዘረጋግጽ መንግስቲ ክኾን ኣለዎ እዩ እቲ ናይ ድሕሪ መረጻ ዘሎ قرب بوانانت كم تعنتو تلعلو زمزخا فسا إز حق موت نولو حق ترجمة نولون حق فسأ نولهم أو كلهم زفرات تناويون تواديدون نمزعي براخ زهاجر زي أكثر حلو كنا ببلو زعبي جزعي اللو ويلكا توسد يمو بز هنزازمو قرب خبركم تقطعتلتي مدب ما أدزته نلومي حزنا زنورنا زعبا إن تقطعتلو زنوركم يمثل نيرو أما سأسو من كالي زعبا حزنا بتمساسال لك نراقبنا أنت نلومي مساهم صالحنا أنا براس قالوا كم دما فسام براتو لينا بروح مشات السلام